نمحدار مأخلاي زوا نمحدار سمين معراب نمحدار معراب أبلات نبملؤهم أبز خواب زلهم ناي هيمانة مرحتي نبملؤهم كابل على حساب تحت ببدرجو زلهم ناي معراب جنبار ناي أرمي أزستن أبلاتن نبملؤها حزب خصم كبري هبلنا يبل بزي ناي لهم عن تعلت فلي زبلايو ناي سراويت أمرارحان نهزبنان أبا خصمنا زلنا قدمي له قلت أنيحيو اتوانا أبا خصم زمرت أنا كي تزاربناون قلسي كي قلتناون قلسي أو كله تقراواي نا فتاو تقراواي مسكبرون مننتون زخيد حاولت فيت كوينانا النزرارب زلنا نمبزحتهم تقارو امنتهم زقلصلو مريم تين فيت كوينانا نزرارب زلنا مريم تين مالت نكريستيان أمنتي نتقارو طرح يكونان نبملهم أبسمين كباب زلوا يخون بإثيوبيا مسارتيو زعدزيو أخسمتين تلنا نمسلم حواتنا خا النجاشون مالتنايو زي كيرسعنا إن الزرارة زلنا أفيت أخسم حاولت خوينكا موسان ترجم عبي كم تعنتو أو وسانة يكون كده وسانة مأتوا يحواتي يزقلصوا أخسم تيلنا من التجاريو تاريخ تجاريو قان بهلن تاريخنا منتنا إننا كبرتاتنا ما بقسيو ما أخلو أخسمي لنا قبطات عدوان نبل أخسمي لنا قلان دقو عن تنبين نبل أخسمي لنا شرا نبل أخسمي لنا والكايت نبل أخسمي لنا سبع عندرتا نبل أخسمي لنا دقو عن قلان رايان نبل أخسمي لنا عقامة والوالو نبل أخسمي لنا قرعال تعدى غازيان نبل ما بقسنا كلهم قانقا بهلي تاريخ مننت نزحاولت زي استحاز منم ترطر يبولن أخسم مس إثيوبيا طرح زي يكون زراخبنا مس عالمون زراخبنا حاولتي قال سيزب تقراي كجمر كله وسن سجم ما أخلا حاولتي له دريفة عن توببه سئل بقات أما يكون دريفه نافت قال سيست أمرنا ناي مجمريا ناي قالسي سبات ويت قالسي أرمو زحاولت زي إذا حاولت زي أزلات أرما خركمو نستحيزن حبون سنكنا سنيقنا خنقادل زنبرة ويا خنقرأكم أيكلن كافتم مجمريا تقاليلنا مسوطانا أرما هزبا ويانا حرنا تقراي زي سلازخونة زي أحيزنا خنقالس زي مالت دمان نبيهرا وخبر خان منت كان مجلس مالتي أخسم بأي عندبت ملي زي كجلس كلي رزيني تمارا مرت تمارا ميرام كلهنا زيو دحري زحلف 17 عامات قالسي كور مسوات خفيلنا نبيهرا وخبرنا منتنا نمثل عرسه وساننا مستعوتنا اما قال حاولت تخيلنا هنا تقبابيلو ازيو ناي حلوف منتنا تاريخنا نيو ناي يخصم تاريخ منتن حزنا خا ناي ولدتات سغغر كوينو اما قالون حاولت لنا كل تيو ناي قدم تاريخنا منتنا يجلص حزبون يقصل زناي مقلخا سلازي كلتي استاساسرينا انا اما نغ خلتي ام حاولتي بزح غوبن شنطرنا لنا بزح تاريخاو بوتا لنا بخبابيو ግን نخصم ان مقله استك يبلنان اخصم مقله فطيرو ናይ اخصم حاولتي
نناي مقالة حوالتي مفتار مخنيات كوينو سلزي أبز خمجي عين التاريخ أو بوتا خوين كموسان مس كلهم ناي تجارو بهراو منتن كبرن استأساسري أخصم حوالتي كم تعمتوا وزقلت لكم مس كلهم أبزخاب زلوا حزبتاتهم زت أسرنا ناي تجاريو أبزي دنجرجر زول حواتنا نبوت أمي ملاسو ناي تجارو خوين جن تجارو مس إثيوبيا خن تأسر غيرنا تجارو مس كالوت ناي سمين ناي إرترا حزبتات تأسر غيرنا تجارو مس كالوت من مخنا ما بقسي من النت إذا حاولت زي سلازي ترجم عبيو أبزي خوينا نوصل زلنا حاسبنا إنا وسنا أبزي خوينا خنوصل بزح جزية ببخوابي نوصلنا نمن تابزي أوسنا تحجز قلت كلكمي انتينا وسناي قصي لزمز زوسنايو قلصيو مختنا نسلامن حقاو مفتحن كاب حقاون سلاماون مفتحي نلعل نزمصون وي كفتخ مختنا قصليو تحدو سنه مختنا كقصليو مختنا لو الاونت بمخبار كرغاغصيو مختنا حدنت حزب تግራይን ሰራዊትን بزطناخر منገዲ ክንቅጽሎሊና እዩ ውሳነና እዚ ዝገልጽ ውሳነና ንሕጋዊ ሕገ መንግስታዊ ናይ ዝኽልልን ናይ ሰራዊት ሕገ ደንብን መሰረት ገይሩ ተወሲኑ ብኡ መሰረት ከዓ ክንከዲና ስለዚህ ውሳነና ሕግን ስርዓትን ውን ክነኽብር ምዃንና እዩ ዝገልጽ مسلك خبرلك مجمريا حقن سرعة فليتك بحقن سرعة تمرح لك أخصم ناي حقن سرعة مسارتنا سلز خونه أبزي خوينا دقيمنا نرجع سألنا مالتي تلو خونا نمفتام هذا قلت له تفتسراوي تقتيمو ناي نابرا ناي دموز ناي نكبر ناي مريت نخالوت صقمات اوكي ملعلو صبو التجوابر تخكل يكونن فصوم داغم كم زي عينت ነገር بتግራይ ክፍጠር ይውሉን ፍጹም ይውሳነና ፍጹም بزخونه መለኪ ንታሪኽን መንነትን ህዝብ ትግራይ ይገልጽን ንናይ ሰራዊትና ሕግን ስርዓትን መምርሕን አይገልጽን ናይ ውሕዳት ወላ ይኹን ናይ ብዙሓት ስለ ዝኾነ ይኮነን መብዛሕትአን ኣሃዱ ብጣዕሚ ብዝተወሰኑ ተጋደልቲ ተገሊጹ ሕቶ ተጠቃምነት ተላዒሉ በአግባቡ እዚ ንምፍታሕውን ኣብ ቀጻሊ ዝኾነ ምንቅስቃስ እዩ ነይሩ ነርና በብደረጁ ናሃትና ፀገምን ናይቶም ሓድነት ህዝቢ ትግራይን ናይ መኸተ ቁልፍ ዝኾነ ሓይሊ ሰራዊትን እና ብሄራዊ ውዳበታትናን እዚኦም ሓቢሮም ትሕጂ ዘሎ ፀገም ፈቲሖም ንቅድሚት ንምኻድ ኣብ ንገብሮ ምንቅስቃስ ዝተለዓለ እዩ ኦኬ ፀገም እዚው ቀልጢፍና ብዘይ ምፍታሕና ምስ ውሽጣዊ ፀገማትና ዝተሓዘ ናይ ኣመራርሓ ፀገም እዩ እዚ ግን ፀላእት ተጠቂሞምሉ ተም ሓድነትና ዘይደልዩ ተም ሰራዊት እዚ ኩሉ ዘይደልዩ ተም ሉዓላውነትና ከኽብር ዘይደልዩ ዝህዝብ እዚው ታሪኽ ኣኽሱምን መላእ ናይ ተጋሩ ታሪኽን መንነትን ዘለዎ ድሕሪ ኣኽሱም ዝመፀ ናይ መቐለ ሓወልትናን እዚኦም ዝሓዝዎ ናይ ቃልስን ናይ ክብርን ናይ ሕሉፍ ፀገሙ ፈትሑ ንቅድሚት ንምኻድ ዝገብሮ ቃልሲ ንዘይ ምስኻዕ ኣብ መንጎ ዕንቅፋት ገጢሙና ለማዕነ ነዚ ዕንቅፋት እዚ ንምፍታሕ ለይትን ቀትርን ኩሉ በብዓቕሙ ተመያይጡ ከምቱ ኣብ ውሳነ ዝተገለፀ ብጣዕሚ ውፅኢታዊ ብዝኾነ መንገዲ እውን ከይደሎ ይህን ምሂን ብዝብል ብምክብባር ኢና ጌርናዮ ክግበር ዘይግብኦ ግን ሓንሳዕ ምስ ገጠመ ግን ንዑ ንምፍታሕ ናይ ሰራዊት ኣመራርሓ በብደረጁ ሰራዊት ብምሉኡ
እና ናይ ምምሕዳር ኣካላትና ካብ ክልል ጀሚሩ ክሳብ በብኸባቢኡ ሃይማኖት መራሕቲ ዓበይቲ ዓዲ ኩሉ ይተረባሪቡ እዚ ጉዳይ እዚ ክፈትሕ ክብሪ ሃበልና ብል በዛ ኣጋጣሚ እዚ ነዚ ከጋድዱ ከም ዝተንቀሳቀሱ ኩሉ ነዚ ክፈትሑ ዝተንቀሳቀሱ ሚድያታት እውን ኣሉ ነዚ ተጠቂሞም ናብ ፀገም ክእትውና ዝፀዓሩ ሚድያታት ኣለው ነዚ ክፈትሑ ዝፀዓሩ ኣለው ስለዚ ውሳነና እውን ኣትመኸተ ህዝቢ ትግራይ መንነት ህዝቢ ትግራይን መሰል ዓርሰ ውሳነ ህዝቢ ትግራይን መጻዓድል ህዝቢ ትግራይን ደጊፍኩም ደው ዝበልኩም ኣጠናኽሩ ነዚ ተዓናኢፍኩም ልኡኽ ናይ ፀላእትን መጻዓድል ህዝቢ ትግራይ እንደገና ናብ ባርነት ክምለስ ክበታተን ኣብ ፅዕሩ ሓይልታት ኮይንኩም ትዛረቡ ዘለኹም ናይ ሶሻል ሚድያን ናይ ሚድያ ኣካላት ግን ኣየድልየኩምን ኣይጠቕመናን ንኹልሃና ኢና ኣብ ውሳነና ገሊፅና እትዋና ዝሕጂ ወሲንናዮ ዘለና ውሳነ ካብ ዝሓለፈ ውሳነ ዝተፈላለየ ግዜ ወሲንኩም ኢኹም ኣይትትግብርዎን ዝብል እዩ ክንትግብሮ ኢና በቃ ርግፀኛ ሁኑ ክንትግብሮ ኢና ኩሎም ውሳነታትና ከምቲ ናይ ቅድሚ ሕዚ ኣብ ዝተፈላለየ ግዜ ወሲንና ዝተግበርናዮም ኣለው መሊእና ዘይተግበርናዮም ኣለው ምስ ውጫዊ ፀገማትና እዩ ዝኸይድ ፀገም እዚ ፈትሒና ክንትግብሮ ኢና ትግራይን ህዝቢ ትግራይን ዘይንጠልም ምዃንና ኢና ወሲንና ዘይንጠልም ምዃንና ከዓ ክነረጋግፅ ኢና እዚኣ ኤብዛ መድረኽ እዚኣ ሓንቲ ክዛረባ ዝደሊ ክንትግብሮ ኢና ህዝቢ ትግራይ ኣብ ጎድና ከም ዘለና ንፈልጥ ኢና ግዝያዊ መንግስትና ዘለው ፀገም እንዳማዕራርየ ጎድና ከም ዘሎ ንፈልጥ ኢና ናይ ሰራዊት ኣመራርሓ በብደረጅኡ በዚ ጉዳይ እዚዩ ብጣዕሚ ግልፂ ኢና መላእ ሰራዊትና ከዓ ተማያይጡ እዩ አንቱም ካብ ኮር ንላዕል እንዳበልኩም ብዘይኮነት ሰራዊት ክትከፋፈሉ ዝፀዓርኩም ከዓ እዚኣ እውን መልእኽቲ እያ እዛ ናይ ሎሚ ውሳነ ኩላህና ተመያይጥና በብደረጅኡ ሰለስተ ደረጃ ላዕለዎት ኣመራርሓ እውን ማእኸለዎት እውን ብሙሉእ ተጋደላይ እውን ተመያይጡ ብሙሉእ ድምፂ ቃል ዝተኣተወ ውሳነ እዩ ከም እንትግብሮ ከዓ ርግፀኛ ኢና ኩላህና በዚ መንገዲ በዚ ሕጂ ዘሎ በፂሕናዮ ዘለና ደረጃ ንድሕሪት ኣይንምለስን ስለዚ መላእ ህዝቢ ትግራይ መላእ መንግስታዊ መሓውር ብሄራዊ ውዳበና ንመንግስቲ ዝመርሕ ሕጋዊ ንመንግስቲ ዝመርሕ ህዝባዊ ወያነ ሓርነት ትግራይ እውን ምስ ኣባላቱ ኣብ ጎድኒ እዚ ውሳነ እዚ ክኸውን በዚ ኣጋጣሚ እዚዩ ንፅውዕ ከም ዝኸውን ከዓ ንኣምን ስለዚ ኩላህና ብሓደ ብጥምረት ከም እንኸዶ በዚ ሕጂ ዝበሃል ዘሎ የማነ ፀጋም ዘይኮነስ ኣብቲ ትክክለኛ ብሄራዊ ኣጀንዳ ኮይና ንቅድሚት ክንከይድ ካብዚ መንገዲ እዚ ከውፅና ንፅዕሩ ከዓ ኣደብ ክገብሩ ብቐፃሊ ከም እንቃለስ እየ ክገልፅ ዝደሊ ስለዚ ዝውሳነ እዚ ክትግበር እዩ ኣብ ሓወልቲ ኣክሱም ኮይና ኢና ንውስኖ ዘለና ኣብ ቅድሜና ንክርስትና ተኣመንቲ ወይ ናይ ክርስትና እምነት ተኸተልቲ ንዝኾና ከዓ ኣብ ፊት ማርያም ፅዮን ኮይና ኢና ንውስን ዘለና እዚ ማለት ንሙስሊም ኣሕዋትና ከዓ ኣብ ኣልነጋሽ ፊት ኮይና ኢና ንውስን ዘለና እዚዩ ሓወልትና ኣብ ቅድሜና ጌርና ሃይማኖትና እውን ሓደ ብሄራዊ ዓቕምና እዩ ንኩላህና ኣብዚ ኮይና ንፍፅሞ ከዓ ዝትግበር ምዃኑ በዚ ኣጋጣሚ እዚ ክገልፀልኩም ደሊ መልእኽቱ ረዚን ምዃኑ እውን ክገልፀልኩም ደሊ ዝተረፈ ኣጋ መወዳእታ ንኩሎም ብሄራዊ ዓቕምታት ትግራይ ሰራዊት ህዝቢ ትግራይ ግዝያዊ መንግስቲ ትግራይ ንህዝባዊ ወያነ ሓርነት ትግራይ ንኣብ መኸተ ዝተሳተፉ መስዋዕቲ ዝኸፈሉን ሕዚ እውን መኸተ ህዝቢ ትግራይ ደጊፎም ደው ዝበሉ ብሄራዊ ውድባት ንመላእ ኢትዮጵያውያን ንኣብ ከባቢና ዘለው ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅፅለሉ ኢና ጆኖሳይድ ንዝቐፅል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለው ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዚ ኣጋጣሚ እዚዩ መልእኽትና ንሕልፍ
ከይድገም ኢና እንደሊ ዝሓለፈ ረስዕና ኣይኮነን ከይድገም ኣብ ቦርደር ኤርትራ ኢና ዘለና ግልፂ ንሕና እንደሊ ሰላም እዩ ተጋሩን ኤርትራውያንን ብሰላም ክነብሩ እዩ ሕጋዊ ክኸውን እዩ ንሕና ሉዓላዊነት ብዝምልከት ናይ ኢትዮጵያ ምዃን ንፈልጥ ኢና ብሕጊ እሶ ኣይኮነን ፀገም ሰላም ግን እንደሊ ኢና ስለ ሰላም ምስ ዝደሊ ህዝቢ ኤርትራ ብሰላም ክንነብር ኢና እንደለ ሰላም ምስ ዝደሪ ተኻሊእ ብሕጊ ብስርዓት ይፃረየልና ጆኖሳይድ ተፈፂሙና እዩ እዚዩ ክቕፅል እየ ንዝብል ሓይሊ ግን ደው ይበል ደው ከም እንብል ኢና ነረጋግፅ ዘለና ኣብ መጨረሻ ቃሊና ናኣቱ ዘለና ኣብ መኸት ህዝቢ ትግራይ ክንትጉረው ኢና ኣብ መወዳእታ ሓደ ነገር ክዛረብ ብቃሎም ሓልዮም ኣብ መኸት ህዝቢ ትግራይ መወዳእታ መስዋዕቲ ዝኸፈሉ ቃልሲ ህዝቢ ትግራይ ጀሚሮም ዝወድኡ ብፆትና ቃል ክዓፅወ የዘረባይ ብፃይስዩም ካብዚ ህዝቢ ተወሊድና ህዝቢ እዚ የቃሊሱና ዕብይና ነዚ ህዝቢ ጠሊምና ደኣ ናበይ ክንከድ ዋላ ደጋጊምና ክንስዋዕ ኢና ኢሉ ጀሚርዋ ተቃልሲ ወዲእዋ ክብሪ ሃበልና ዘለዓለም ብፀባይ ካፍቶም ዝጀመሩን ብመስዋዕቲ ዝወድኡን እዩ ዕላማ ይሃለወና ኣወዳድባና ውዳበ ይሃለወና ቁኑዕ ዕላማ ኣወዳድባና ቁኑዕ ወይ ድማ ትክክለኛ ኣመራርሓ ይሃለወና ቀደም ኣይተንበርከኽና ኣብ ዝሓለፈ ስርዓታት ኣይተንበርከኽና ሕዚ እውን ኣይንንብርከኽን እዚ መስዋዕቲ ዝሓትት ተኮይኑ ከዓ ክንከፍሎ ኢና ኢሉ ገይርዋ ከዓ ሕዚ ሰላም ማእኸል ጌርና ብቐፃሊ ካብዚ መፂኡ ተጋሩ ከንብርክኽ እየ ዝብል ግን ንሕና ኸ ደቂ መን ኮይና ኣብዚ ታሪክ ምዕራፍ እዚ ዘለና ኣብዚ ወለዶ እዚ ዘለና ሕሉፍ ታሪክ ተጋሩ ዓቂብና ንቅድሚት ከም እንኸይድ ሓወልቲ ኣኽሱም ምስክርና ይኹን ክብሪ ሃበለይ ወዲየ